እግዚኣብሔር ሓቒፉና ንኣቱን ንወፅእን ከም ዘለና። ሕጂ ቅድሚ ትማሊ ዝነበረ ድዩ ትማሊ ዝነበረ ወይዘር ብጣዕሚ ሕማቕ እዩ ነይሩ። ኣብ ገለ ቦታ ነይረ ክኸይድ ከለኹ መኪና ሸተተተተተ በቃ ከምዝን ከምትን እዩ ነይሩ። ግን ብዙሕ ሓደጋ ገዛና በፂሕና ግን እዩ። ይገርም እዩ ማለት እዩ። ናይ ኣምላኽ ሓለዋ ክንደይ ኣብ ክንደይ ነገራት ዝኣተዉ፣ ዝፀደፉ፣ ዝሞቱ፣ ዝተሰብሩ ከዓ ብዙሓት እዮም ማለት እዩ። ስለዚ ፎር ግራንት ወሲድና ዝግባኣና ጥራይ ኢልና ዘይኮነስ ኣምላኽ ሓልዮቱ ኣባና ከም ዘሎ ፈሊጥናስ ንኣምላኽ ምስጋና ክንህቦ ይግባኣና እዩ። ሓላዊየይ ኣይታኸስን እዩ። ሓላዊየይ ኣይድቅስን እዩ። እቲ ንእስራኤል ዝሕሉ ኣምላኽ ንዓይ ከዓ ሓላዊየይ እዩ። ከምኡ እናበልና ንኣምላኽና ነመስግኖ። ኣምላኽ ይመስገን። ኣብ ዝሓለፈ ዝረኣናዮ መልእኽቲ ናይ ግብሪ ሃዋርያት ገና ኣብታ ናይ መወዳእታ ኢና ዘለና። ካብ ጥቕሲ 1 ስጋዕ ጥቕሲ 13 ዘሎ ካልኣይ ምዕራፍ ግብሪ ሃዋርያት ኢና ንርኢ ዘለና። ሓንቲ ክፍሊ ዘይተዛረብኩላ ስለ ዘላ ሎሚ ምሸት ክንዛረበላ ኢና። እሳ ድማ ኣብ ጥቕሲ 12 ጥቕሲ 13 ዘላ ጥቕሲ እያ። እቲ ዝሓለፈ ዝረኣናዮ ብዛዕባ ብቋንቋታት ምጽላይ፣ ብዛዕባ ብቋንቋታት ዝመጽእ መልእኽቲ ትንቢት፣ ብዛዕባ ምትርጓም ቋንቋታት፣ ኣየናይ ዝትርጎም ቋንቋ፣ ዘይትርጎም ቋንቋ፣ ኩሉ ሰለስተ ዓይነት ቋንቋ ከም ዘሎ ኣብ መጽሓፍ ቅዱስ ዝተጻሕፈ፣ ብፍላይ ኣብቲ ሃዋርያ ጳውሎስ እቲ ኦርደር ኣሰራርሓ ኣብ ቤተ ክርስቲያን ክኸውን ከሎ፣ ክኸውን ዝግብኦ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 14 ሰለስተ ቋንቋታት ከም ዝጠቐሰ ርኢና ኣለና። ኣብ ዓለም ብዙሕ ዝዓይነቱ ቋንቋ ኣሎ ኢሉ ከም ተዛረበ፣ ሓደ ኸዓ ዝትርጎም ቋንቋ ዝዛረብ እሞ እቲ ቋንቋ ክትርጎም ዘለዎ ናይ ግድን ብመንፈስ ዝዝረብ ቋንቋ ክትርጎም ከም ዘለዎ ኸዓ ተዛሪቡ ኣሎ። ካልኣይ ከዓ ብመንፈስ ዝዝረብ ኣእምሮ ግና ባዶ ዝኾነ ንነፍሲ ዝሃንጽ ምስጢር ምስ ኣምላኽ እንዛረበሉ ኸዓ ሳልሳይ ዓይነት ቋንቋ ከም ዘሎ ርኢና ነይርና ማለት እዩ። ኣምላኽ ይመስገን። ሕጂ እታ መወዳእታ ጥቕሲ 12ን ጥቕሲ 13ን መንፈስ ቅዱስ ወሪዱ ኣብቶም 120 ዝኣኽሉ ሰባት ብቋንቋታት ክጽልዩ ንኣምላኽ ከኣ ከመስግንዎ ዕቤት ኣምላኽ ክነግሩ ምስ ጀመሩ፣ እቶም ኣብቲ ከባቢ ዝነበሩ ሕያዎት ሰባት ንኣምላኽ ዝፈርሁ ኣይሁዳውያን በቲ ዝኾነ ክርእዩ ኢሎም ምስ ተኣከቡ እሞ ምስ ረኣይዎም በብቋንቋኦም ንኣምላኽ ዕቤት ክህቡ ምስ ረኣይዎም ዝገበርዎ ሪስፖንስ ናይቶም ህዝቢ ዝተዛረብዎ ዝሃብዎ ግብረ መልሲ እንታይ ከም ዝኾነ ክነግረና ከሎ ሉቃስ ኣብ ጥቕሲ 12 ግብረ ሃዋርያት ካልኣይ ምዕራፍ ከምዚ ይብል፣ "ኩላቶም ሰንቢዶም ንሓድሕዶም፣ 'እዚ ነገር እዝስ እንታይ ኮን ይኸውን?' እናተባሃሃሉ ዝብልዎ ሰኣኑ" ይብለና። ጥቕሲ 13 ኸዓ ገሊኦም ግና እናላገጹሎም፣ "እዚኣቶም ጉዕ ሜስ ጸጊቦም እዮም" በሉ ይብለና። ስለዚ ኣብዚ እንሪኦ 120 ዝኣኽሉ መንፈስ ቅዱስ ዝተመልኡ ቅዱሳን ናይ ኣምላኽ ብሓድሽ ልሳን ብኻልእ ቋንቋታት ንኣምላኽ ከም ዘመስገንዎ እሞ እቶም ካብ ኩሉ ዓለም ኣብ የሩሳሌም ክሰግዱ መጺኦም ዝነበሩ ንኣምላኽ ዝፈርሑ ኣይሁዳውያን ድማ ነዚ ሰሚዖም ከም እተገረሙ ይነግረና። እቶም ካብ ዝተፈላለየ ክፍለ ዓለም ናብ የሩሳሌም ክሰግዱ ዝመጹ ኣይሁዳውያን እቲ ዘደንቕ ስራሕ መንፈስ ቅዱስ ምስ ሰምዑን ምስ ረኣዩን ብምግራም ዝሃብዎ መልሲ ዘገርም እዩ። እቶም ሓደ ወገን "እዝስ እንታይ ኮን ይኸውን?" ኢሎም ብምሕታት ኣጸቢቖም ክፈልጡን ክርድእዎን ክደልዩ ከለዉ፣ እቶም ካልኦት ወገን ድማ እናላገጹሎም፣ "እዚኣቶም ጉዕ ሜስ ጸጊቦም እዮም" እናበሉ ነቲ ዝተገልጸ ተኣምራታዊ ግብሪ ኣምላኽን ክብሪ ኣምላኽን ከነኣእስዎን ከቆናጽብዎን ከለዉ ንዕዘብ። እቲ ምንእኣሶም ምሽክዕላሎም ድማ ዓላማ ሰይጣን ዘለዎ ነገር እዩ ነይሩ። እቲ ዕላማ ሰይጣን ድማ እቶም ህዝቢ ነዚ ዝኸውን ዘሎ ግብሪ ኣምላኽ ከየቕልብሉ ሸለል ክብልዎ፣ እቶም ህዝቢ ነቲ እግዚኣብሔር ዝገበሮ ተኣምራት ርእዮም ልቦም ምእንቲ ኸይከፍቱ፣ ነቲ ዝኸውን ዘሎ ኣቓልቦ ኸይገብሩሉ ሸለል ክብልዎ እሞ፣ ነቲ ንምድሓኖም ዝተፈጸመ ግብሪ ኣምላኽ ከየቕልብሉን ከይቅበልዎን ዝዓለመ ነገር እዩ ነይሩ። እዞም ሓደ ጉዕመሽ ጸጊቦም እዮም፣ ሰኺሮም እዮም ኢሎም እናሽካዕለሉ ክዛረቡ ከለዉ፣ ነቲ ዝመጸ ዝዝረብ ዝነበረ ክብሪ ናይ እግዚኣብሔርን ስራሕ ናይ እግዚኣብሔርን ከነኣእስዎ ከለዉ፣ ከሽካዕልሉ ከለዉ፣ እቲ ዕላማ ምሽክዕላሎም ድማ ነቲ ነገር ኣቆናጺቦም፣ እቲ ህዝቢ ብኡ ዘሎ ምእንቲ እዚ ደኣ ኣይጠቅምን እዩ ኢሎም ሓሳቦም ኣቓልቦኦም ነቲ ዝኸውን ዘሎ ንእግዚኣብሔር ክዛረብ ከሎስ ምእንቲ ከይሰምዕዎ ንምዕጻው ሰይጣን እተጠቕመሉ መገዲ ከም ዝኾነ ኢና ንርኢ። እዞም መቃለልትን መሽካዕለልትን እንተስ ፈሊጦም ተረዲእዎም ወይ ድማ ከይፈለጡ መሳርሒ ሰይጣን ክኾኑ ከለዉ ኢና ንርኢ። እቶም ሓደ ወገን ግና፣ ገለ ካልኦት ወገን ከኣ፣ "እዝስ እንታይ ኮን ይኸውን?" ኢሎም ብምስትውዓል ብምሕታት ክመሃሩን ክፈልጡን ልቦም ዝተኸፍተ ሰባት እዮም ነይሮም። እቲ ጽሑፍ ቀጺልና እንተተመልከትናዮ፣ ብስብከት ጴጥሮስ ተረቲዖም፣ "ኣቱም ኣሕዋትና እንታይ እሞ ንግበር?" ብምባል ዝሓተቱ፣ ምላሽ እውን ረኺቦም ድማ ተኣዚዞም ካብ ጥፍኣት ዝደሓኑ ሰባት፣ እቶም ዝሓተቱ ክፈልጡ ልቦም ዝተኸፍተ ሰባት ከም ዝኾኑ ንምግማት ዘጸግም ኣይመስለንን። ካብዚ ኩነት እዚ ንሕና እንመሃሮ ዓቢ ነገር ኣሎ። ኩሉ ግዜ ወንጌል ኣብ ተነግረሉ፣ ተኣምራት ኣምላኽ ኣብ ተገለጸሉ ሰዓት፣ እዚ ከምዚ ዓይነት ግብረ መልሲ፣ ክልተ ግብረ መልሲ ክኸውን ናይ ግድን እዩ። ኣብ ታሪኽ ቤተ ክርስቲያን፣ ዋላ ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ እውን ክመላለስ ከሎ፣ ወንጌል ክሰብኽ ከሎ፣ ተኣምራት ክገብር ከሎ፣ ኩሉ ግዜ ሃዋርያት እውን ወንጌል ኣብ ዝነገርሉ ዘበለ፣ ክብሪ ኣምላኽ ኣብ ተገልጸሉ፣ መንፈስ ቅዱስ ኣብ ዝፈሰሰሉ፣ ምግላጽ መንፈስ ኣብ ዝመጸሉ ዘበለ ኩሉ እዋን ሰባት ክልተ ዓይነት ግብረ መልሲ ከም ዝህቡ ብግሁድ ዝተራእየ ሓቂ እዩ። ገሊኣቶም ኣወንታዊ ግብረ መልሲ ሂቦም ተቐቢሎም ክድሕኑን ተማቐልቲ እቲ ዝተገልጸ በረኸት ኣምላኽ ክኾኑ ከለዉ፣ ገሊኦም ድማ ኣሉታዊ መልሲ ብምሃብ ንወንጌል ክቃወምዎን ንመንፈስ ቅዱስ ክጻረርዎን ከቆናጽብዎን፣ ነቶም ወንጌል ክነግሩ ዝተላእኩ ልኡኻት ኣምላኽ ድማ ከሳድድዎም ከለዉ ይረአ። ወንጌል ይፈላሊ እዩ። ምግላጽ ክብሪ ኣምላኽ ድማ ይፈላሊ። ወይ ትቕበሎ እሞ ንህይወት ይኾነካ፣ ወይ ድማ ትኣቢ እምቢ ትብል እሞ ንፍርድን ንኹነኔን እዩ ዝኾነካ። እዚ ኩሉ ግዜ ናይ እግዚኣብሔር ክብሪ ክግለጽ ከሎ፣ ናይ እግዚኣብሔር ሓይሊ ክግለጽ ከሎ፣ ትንቢት ክመጽእ ከሎ፣ ምግላጻት ክመጽእ ከሎ፣ ወንጌል ክንገር ከሎ፣ ተኣምራት ክግበር ከሎ፣ ሰባት ኣብ ክልተ ከም ዝኽፈሉ። ጎይታናን መድሓኒናን ኢየሱስ ክርስቶስ ወንጌል ክሰብኽ ከሎ ኩሎም ኣይተቐበልዎን። ዝተቐበልዎ ነይሮም፣ ዝተጻረርዎ ኸኣ ነይሮም። ሙት እኳ ተንሲኡ ኣብ ቅድሚ ዓይኖምሲ ገሊኦም ክግረሙ ክድነቑ ከለዉ፣ "እዝስ ከመይ እዩ? ካበይ እዩ? እንታይ ኮን እዩ? እዚ ክንድዚ ዝኣክል ሓይሊ ክገብር ዝኸኣለሲ እንታዋይ እዩ? ነቢይ ድዩ ወይስ መን እዩ?" ኢሎም ክሓቱ ከለዉ፣ ገሊኦም ከኣ "ስቕ ኢሉ እዩ፣ ንቕተሎ" ኢሎም ክጻረርዎ ከለዉ። ስለዚ ወንጌል ክንገር ከሎ ኩሉ ግዜ ክልተ ዓይነት ነገራት፣ ክልተ ዓይነት ግብረ መልሲ ከም ዝመጽእ፣ እዚ ኣብ ኩላትና ዝረኣናዮ ነገር እዩ። ኣብ ህይወትና ዝተመኮርናዮ ነገር እዩ። ስለዚ ክልተ ግብረ መልሲ ከም ዘሎ ፈሊጥና፣ ኩሉ ግዜ ነቲ ናይ ኣምላኽ ክብሪ ክንርኢ ከለና ወይ ናይ ኣምላኽ ወንጌል ቃል ክንነግር ከለና ወይ ኣብ ውሽጥና እግዚኣብሔር ዝሃበና ከነማቕል ከለና፣ ክልተ ዓይነት ግብረ መልሲ ከም ዘሎ ኩሉ ግዜ ክንሓስብ ይግባኣና። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ ዕርቂ ከምጽእ ዝመጻእኩ ኣይምሰልኩም። ኣብዛ ምድሪ ሰላም ከምጽእ ዝመጻእኩ ኣይምሰልኩም። ኣቦን ወድን ከባእስ እየ መጽየ፣ መርዓትን ሓማትን ክፈላሊ እየ መጽየ ፍልልይ ክህሉ እዩ። ክፈላለዩ እዮም ሰባት። ገሊኦም ክቕበሉ እዮም፣ ገሊኦም ከዓ ክነጽግዎ እዮም። ገሊኦም ክሓቱ እዮም፣ ክፈልጡ ክደልዩ እዮም፣ ገሊኦም ከዓ ንኸቆናጽብዎ እዮም ነቲ ክብሪ ኣምላኽ። ኣብ ኩሉ ዓለም እንተርኢናዮ፣ ኣብ ዓድና እውን ኣብታ ምድርና እንተርኢናዮ፣ ንወንጌል ዘቋናጸብዎን ኣንጻሩ ዝተላዕሉን ብዙሓት እዮም። ዝተቐበልዎ ከዓ ብዙሓት እዮም። ይፈላለዩ ወንጌል ማለት እዩ። ስለዚ ዝኾነ ይኹን ክብሪ ኣምላኽ ክግለጽ ከሎ ኣሕዋተይ፣ ሓይሊ ኣምላኽ ክግለጽ ከሎ፣ ተኣምራት ኣምላኽ ክመጽእ ከሎ፣ ትንቢት ክመጽእ ከሎ፣ ምግላጽ ክመጽእ ከሎ፣ ቅድም ተቐዳዲምና ኣብ መደምደምታ በጺሕና ኣንጻር ወንጌል፣ ኣንጻር ዝተገልጸ ክብሪ ኣምላኽ ከይንለዓል ወይ ከይንዛረብ፣ ኣብ ዘይንፈልጦ ነገር ኣቲና ከይነቃልል፣ ከይነሽካዕልል ክንጥንቀቕ ይግብኣና እዩ። ቀስ ኣቢሉ ሸተት ዘብለካ ቀልጢፉ መንደልህጾ እዩ። ቀልጢፉ እዩ ሸተት ዘብለካ። ገለ ርእይ ኣቢልካስ ምስቲ ናትካ ኣተሓሳስባ፣ ምስቲ ኖርም፣ ምስቲ ዝረኣኻዮ፣ ምስቲ ዝለመድካዮ ዘይከውን ምስ ኮነካ ቀልጢፍካ ናይ ምኹናን ዓይነት ኣብ ህይወት ደቂ ሰባት የጋጥም እዩ። ኣይጠቅምን እዩ ክበሃል ይከኣል እዩ። ጉዕሜስ ጸጊቦም እዮም ከምኡ ዝገብሩ ዘለዉ። ብንግሁ ሰዓት 9 ናይ ንግሆሲ ጉዕሜስ ጸጊቦም እዮም ኢሎም ከቃልልዎም ከለዉ ኢና ንርዳእ ንርኢ። ኣብ ዘይተረዳእናዮ ነገር ኣፍና ከይንኸፍት ካብ ምዝራብ ተቖጢብና፣ ከምቶም ኣስተውዓልቲ ኣይሁዳውያን ዝገበርዎ ኩሉ ግዜ "እዝስ እንታይ ኮን ይኸውን? እንታይ ኮን ይኸውን?" ኢልና ክንሓትት፣ ብኽፉት ኣእምሮን ብኽፉት ልብን ንሓቂ ክንረኽባ ሃሰስ ክንብል፣ ምእንቲ ብንጹር ክንፈልጥ ጻዕሪ ክንገብር እምበር ብሃወኽ ኣብ ፍርድን ምኹናንን ከይንኣቱ ክንጥንቀቕ እዩ ዝግባእ። መንፈሳዊ ነገር ኣዝዩ ምስጢር እዩ ንኽትርድኦ። እመን፣ ናይ ዘለኣለም ህይወት ክትረክብ ኢኻ ዝብል ቃል very simple እዩ፣ ቀሊል እዩ ዝመስል። ክትርድእዎ ሰባት ተረዲእዎም ተረቲዖም ንኣምላኽ ልቦም ክህብዎ ግን ቀሊል ኣይኮነን። ሓደ ሓደ ግዜ እቲ ኣነጋግራና እውን እቲ ወንጌል ክንነግሮ ከለና ኣዝዩ እዩ ዝገርመኒ። ብዙሕ ከይተዘረብናስ "ኢየሱስ ተቐበል ናይ ዘለኣለም ህይወት ክትረክብ ኢኻ" ንብል። እቲ ሰብ ብፍጹም ኣይርድኦን እዩ። እንታይ ትብል ከም ዘለኻ ሲ ኣይርድእ። ከምዚ ሓኪም ከኒና ዝህበካ ዓይነት ከኒና ውሕጥ ኣቢልካ ናይ ዘለኣለም ህይወት ተኣቱ ዓይነት ጌርና ስለ ነቕርቦ ሰባት ምንም ኣይርድኦን እዮም። እንታይ እዛ ከምዚኣ ትብልዋ ነገር ሲ ንሕና ደኣ ኢየሱስ ንፈልጦ እንዲና፣ ካብ ንፈልጦ ክንደይ ዓመታት ሓሊፉ፣ ንስኹም ናታትኩም ሲ ከመይ ዓይነት እያ እብሉና። ሓቆም እዮም ከዓ ኣቀራርባና እዩ። እቲ ኣቀራርባና ጽቡቕ ጌርና ስለ ዘየቕረብናዮ፣ እቲ ትሕዝቶ ናይ ወንጌል ብምሉኡ ስለ ዘየቕረብናዮ፣ ሰብ ሓጥእ ምዃኑ መጀመርያ ከይነገርካ፣ ሕሙም ምዃኑ ከይነገርካ፣ ከይረዳእካዮ፣ ከይገለጽካሉስ መድሃኒት ከዓ ከም ዘሎ ኢልካ ክትነግሮ ሲ ምንም ኣይከይድን እዩ። ቅድም ከተረድኦ ኣለካ ማለት እዩ። ሕሙም ምዃኑ ከተረድኦ ኣለካ። ሙት ምዃኑ ክፈልጥ ኣለዎ። ፍሩድ ምዃኑ ቅድሚ ኣምላኽ ክፈልጥ ኣለዎ። ድሕሪኡ መድሃኒት ከም ዘድልዮ ክፈልጥ ኣለዎ። እቲ መድሃኒት ከዓ ኣበይ ከም ዝርከብ ክትነግሮ ኣለካ። ከመይ ኢሉ እዩ መድሃኒት ዝኾነ ከዓ ክግለጽ ኣለዎ ማለት እዩ። ኩሉ ከተረድኦ ኣለካ። ድሕሪኡ ኢኻ ጎይታ ተቐበል እሞ ክትድሕን ኢኻ ክትብሎ ከለኻስ እንታይ ትብል ከም ዘለኻ ክርድኦ ይኽእል። ጎይታ እንተዘይተቐበልካ መንግስተ ሰማይ ኣይትኣቱን ኢኻ። ኣነ ዳ ተቐቢሉ እየ እንዳ ካብ ዝቕበሎ ክንደይ ዘመናት ሓሊፉ ይብል። እዚ መድሃኒ ዓለም እፈልጦ እንደ ካብ ቀደም ክንደይ መዓልቲ ውራይ ገይረሉ ኣለኹ። ዓርከይ እንድዩ። ብዙሕ ነገራት እዩ ዝኸውን ማለት እዩ። ኣብቲ ኣገላልጻ እንድሕር ዘይተጠንቂቕና ኣይርድኦምን እዩ ማለት እዩ። ሰባት ከነረድኦም ክንክእል ኣለና ማለት እዩ። እንታይ ንዛረብ ኣለና? እቶም ፖለቲካውያን ክዛረቡና ከለዉ ኣብ መንግስትን ኣብ ስልጣናትን ዘለዉ ሕጂ መጺኦም ዘለዉ ሃይማኖት ከምዛ ኸኒና እዮም። ፓስፖርት ክንበካ ኢና መንግስተ ሰማይ ክትኣቱ ኢኻ ዝብሉ። ንሳ ከዓ ከምዚ ጎይታ ተቐበል ትበሃል ነገር ኣላ ኢሎም እውን ከቃልሉ ከለዉ ከዓ ሰሚዕናዮም ኣለና። በቲ ሓደ ወገን ዝሓቆም እዮም ንብለሉ ኣሎ ማለት እዩ። ከመይ ኣይገለጽናዮን። እንታይ ማለትና ምዃኑስ ግልጽ ጌርና ጎይታ ምቕባል ማለት እንታይ ማለት ምዃኑ ገሊጽና ስለ ዘይረኣናዮ ከመይ ገይሮም ክፈልጥዎ? ስለዚ ገሊጽና ከነርእዮም ይግባኣና እዩ ማለት እዩ። ስለዚ ገሊጽና ምስ ረኣናዮም፣ ምስ ሰበኽና፣ ተኣምራት እንተ ደኣ ኮይኑ፣ ክብሪ ኣምላኽ እንተተገሊጹ፣ መንፈስ ቅዱስ እንተፈሲሱ፣ ምግላጽ እንድሕር መጺኡ፣ ገሊኦም ክቕበልዎ፣ ገሊኦም ግን ክነጽግዎ ንቡር ከም ዝኾነ ኢና ንርኢ። ስለዚ ከም ኣመንቲ ኸዓ ንሕና ኣብ ማእከል ሕጂ ንጎይታ እናሰዓብናን እናኸድናን ከለና ሲ እግዚኣብሔር ስራሕ ተጀመረ ኣብዚ ማእከልና፣ ተኣምራት እንተጀመረ ኣብዚ ማእከልና፣ ትንቢት እንተመጸ ኣብዚ ማእከልና፣ ፈውሲ እንተመጸ ኣብዚ ማእከልና፣ ምስክርነት እንተመጸ ኣብዚ ማእከልና፣ በብዓይነቱ ነገራት እንተኾነ ኣብዚ ማእከልናስ እንታይ ኮን ኢና ክንብል? እንታይ ኮን ኢና ክንብል? ኣብ ቤተ ክርስቲያን እንዲ ዓብየ ብዙሕ ከኣ ርኤ ማለት እዩ። እንተ ዝሓለፈ ዝበልኩኹም እናተዛረብካ ከለኻ ናይ እግዚኣብሔር መንፈስ ምስ መጸ፣ እቶም መንፈስ እግዚኣብሔር ዝመጸሎም ሲ ካብ ቤት ኣምላኽ ተሰጎጉ ኣለዉ። እቶም ኣመንቲ ኢና ዝብሉ ዝሰጎጉዎም ሰባት ኣለዉ። ንገሊኦም ነቢያት ከኣ ኣፍኩም ሓዙ ተባሂሎም ኣፎም ዘትሓዝዎም ከኣ ብዙሓት እዮም፣ ብዘይምርዳእ ማለት እዩ። እቲ በረኸት ከመይ ከም ዝነጸግዎ ናባና ቅድሚ ምምጽኡ ናይ እግዚኣብሔር መንፈስ ኣብዚ ናይ ኦርቶዶክስ ሙቭመንት ቅድሚ ምምጽኡ ኣብ 80ታት ማለት እዩ፣ እቲ ንሕና ዝደሓንናሉ ደቂ 15 ደቂ 16 ኮይንና ጎይታ እተቐበልናሉ መንፈስ ቅዱስ ዝፈሰሰሉ ቅድሚኡ እንታይ ከም ዝኾነ ኣይፈለጥናን። ደሓር ክነግሩና ከለዉ ሕጂ ምስ ዓበና ቅድሚኡ ግን ኣብ ካልእ እዩ መጺኡ። ኣብ ካልእ ቦታ እዩ ፈሲሱ ናይ እግዚኣብሔር መንፈስ። ግና ዓጽዮሞ፣ ላክ ገይሮሞ፣ ነጺጎሞ። ንሳቶም ኣቦታት ኮይኖም ክመርሑና ዝግብኦም እቶም ቅድም ዝነጸግዎ ዝኣበይዎ ንዕኦም ገዲፉ መንፈስ እግዚኣብሔር ኣባና መጺኡ። ከምኣ ገይሩ ከዓ ነጊሩና እዩ። ድሓር ምስ ረኸብናዮም ንምንታይ ደኣ ከምኡ ኮይኑ ኣይተረድኦም። ስለዚ መንፈስ እግዚኣብሔር ክመጽእ ከሎ፣ ክብሪ እግዚኣብሔር ክመጽእ ከሎ፣ ሓይሊ እግዚኣብሔር ክመጽእ ከሎ፣ ቅድሚ ምቁንጻብን ቅድሚ ካልእ ዘረባታት ምዝራብንሲ ከምዞም እዞም ኣይሁዳውያን ዝበልዎስ፣ እዝስ እንታይ ኮን ይኸውን? እዝስ እንታይ ኮን ይኸውን? ምሕታት፣ ምርኣይ፣ ምምርማር፣ ምፍላጥ፣ ነቲ ሓቂ ክትረኽባስ ሃሰስ ምባል እዩ ዝግባእ። ንምፍላጥ ሓቂ ቅድም ሃሰስ ክንብል፣ ክንምርምር ሓላፍነት ኣሎና። ምፍላጥ ሓቂ ድማ ካብ ጥፍኣት ትባልሃካ እያ፣ ካብ ኩነኔ ትባልሃካ እያ። ጎይታናን መድሓኒናን የሱስ ክርስቶስ ነቶም ብእኡ ዝኣመኑ ኣይሁድ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጻኩም እያ ኢልዎም። ወንጌል ዮሃንስ 8ይ ምዕራፍ ጥቕሲ 32። ስለዚ ምፍላጥ ሓቂ ሓራ የውጽእ ስለ ዝኾነ፣ ንሕና እንታይ እዩ ዝኸውን ዘሎ፣ እዝስ እንታይ ኮን እዩ እናበልና እናሓተትና ነቲ ሓቂ ክንረክብ ሓላፍነት ኣሎና። ክርስትያን ምስ ኮንና ኣይውዳእን እዩ። እናሓተትና፣ እናፈለጥና፣ እናፈለጥና፣ እናፈለጥና ብፍልጠት እናዓበና ኢና ንኸይድ። ኣብ ቃል እግዚኣብሔር ከነንብብ ከለና ኣብ ግብረ ሃዋርያት ኣብ በርያ ትበሃል ናይ ግሪክ ከተማ ዝነበሩ ኣይሁዳውያን ወንጌል መንግስቲ ኣምላኽ፣ ወንጌል ጎይታናን መድሓኒናን የሱስ ክርስቶስ ምስ ሰምዑ ዝሃብዎ ግብረ መልሲ ሉቃስ ኣዘንትዩልና ኣሎ። ኣብ ግብረ ሃዋርያት ምዕራፍ 17 ጳውሎስ ናብ ተሰሎንቄ ምስ መጸ ከቢድ ፈተና እዩ ወሪድዎ። ዝወሓደ ግዜ ዝገበረሉ ቦታ ተሰሎንቄ እዩ። ኣብ ተሰሎንቄ ወንጌል ክሰብኽ ምስ ደለየ፣ እቶም ተጻረርቲ ኣዝዮም ስለ ዝተጻረርዎን ወንጌል ስለ ዝተቃወምዎ፣ ካብኡ ሃዲሙ ክኸይድ ከሎ፣ ኣብ ጥቓ ተሰሎንቄ ትርከብ ቤርያ ትበሃል ከተማ ከም ዝኸደ፣ ድሕሪ ቤርያ ድማ ናብ ኣቴንስ ከም ዝኸደ፣ ክሳዕ ኣቴንስ እግሪ እግሩ ከም ዝሰዓቡ እቶም ተቃወምቲ እቲ ቃል ኣምላኽ ይነግረና። ኣብ ተሰሎንቄ ዝነበሩ ነቲ ወንጌል ምስ መጸ ብትምህርትን ብተኣምራትን ብሓይልን ይመጽዎም። ተሰሎንቄ ከነንብብ ከለና ነቲ ወንጌል ከኣ ምስናይ ፈተናን ምስናይ መከራን ዝተፈላለየ ነገር እናመጾም ከሎስ ንወንጌል ተቐቢሎሞ። እቲ ዝዝረብ ዝነበረ ቃል ኣምላኽ ከም ቃል ኣምላኽ ገይሮም ስለ ዝወሰድዎ ካብ ጣዖታት ናብ ምምላኽ ኣምላኽ፣ ናብቲ ሓቀኛ ኣምላኽ ከም ተመልሱ፣ ህይወቶም ንኣምላኽ ከም ዝሃቡ ይነግረና ማለት እዩ። ደሓር ኣብ ቤርያ ምስ መጸ ግን ምስ ነገሮም ነቲ ቃል ኣምላኽ ሽዑ ንሽዑ ኣይተቐበልዎ። ሰብ ቤርያ ኣዝዮም ሕያዎት ሰባት እዮም ነይሮም። ኣዝዮም ጥዑያት ሰባት እዮም ነይሮም እቶም ኣይሁዳውያን። ኣብኡ መጺኡ ሃዋርያ ጳውሎስ ምስ ነገሮም ኣብ ጥቕሲ 5 እንተ ደኣ ርኢናዮ ግብሪ ሃዋርያት ምዕራፍ 17 እቲ ቃል ከምዚ ይብለና። እቶም ዘይኣመኑ ኣይሁድ ከኣ ቀኒኦም ካብ ዕዳጋ እኩያት ሰብ ወሰዱ። ህዝቢ ኣኪቦም ድማ ነታ ከተማ ኣነዓብዋ። ንቤት ያሶን ሓደጋ ወዲቖም ከኣ ናብቶም ህዝቢ ከምጽእዎም ደለዩ። ኣብ ተሰሎንቄ እዩ። ምስ ሰኣንዎም ግና ንያሶንን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማ ስሒቦም፣ እዞም ንኹሉ ዓለም ዘናዕቡስ ናብዚ ኸኣ መጺኦም። ያሶን ከኣ ከም ኣጋይሽ ተቐቢልዎም ኣሎ። ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣለውን ይብሉ እዮም እናበሉ ጨደሩ። ንሳቶም እዚ ንዝሰምዑ ሰባትን ንመኳንንቲ እታ ከተማን ኣዕገርገርዎም። ንያሶንን ነቶም ካልኦት ኣሕዋት ዋሕስ ኣትኪሎም ከኣ ሓደግዎም። እቶም ኣሕዋት ግና ንጳውሎስን ሲላስን ብኡ ብኡ ብለይቲ ናብ ቤርያ ሰደድዎም። ካብ ተሰሎንቄ ንቤርያ ኸይዶም። ኣብኡ ምስ በጽሑ ኸኣ ናብ ቤት ጸሎት ኣይሁድ ኣተዉ። ጳውሎስን ምስ ብጻዩ ማለት እዩ፣ ንሲላስ። ንሳቶም ድማ ካብቶም ኣብ ተሰሎንቄ ዝነብሩ ዝበለጹ ደግታት ሰባት ነበሩ። ድሕሪኣ ዘላ ጥቕሲ፣ ንሳቶም እዚ ነገር እዝስ ከምኡ እንተኾይኑ ኢሎም ኣብ ጸጽባሕ ነቲ ጽሑፋት እናመርመሩ ነቲ ቃል ብኹሉ ፍቓዶም ተቐበልዎ። ሓቂ ድዩ እዚ ዝበሃል ዘሎ? እዚ ዝብልዎ ዘለዉ ወንጌል ዝነግሩና ዘለዉ፣ እዚ ኩሉ ዝኸውን ዘሎስ ሓቂ ድዩ ኢሎምሲ ክንደይ መዓልቲ መርሚሮሞ ይብለና? ክንደይ መዓልቲ መርሚሮሞ? ኣብ ጸጽባሕ፣ ኣብ ጸጽባሕ ንኽንደይ መዓልቲ ከም ዝኾነ ኣይንፈልጥን፣ ግን መዓልቲ መዓልቲ እናተኣከቡሲ ሓቂ ድዩ እዚ ቃል እናመርመሩ፣ ናይ ብሉይ ኪዳን ትንቢታትን ናይ ሙሴ ትንቢታትን ናይቶም ዓበይትን ንኣሽቱን ትንቢታትን እናመርመሩ፣ እቲ ዝበሃል ዘሎ ሓቂ ድዩ እናመናጸሩ፣ እቲ ነቢያት ዝበልዎ ሓቂ ምዃኑን ዘይምዃኑን ምስ መርመሩ፣ ነቲ ቃል ብኹሉ ፍቓዶም ከም ተቐበልዎ እቲ ቃል ኣምላኽ ይነግረና። ስለዚ ቃል ኣምላኽ ምምርማር የድሊ እዩ። ዝኾነ ነገር ክኸውን ከሎስ እንታይ እዩ ዝኸውን ዘሎ ኢልካ ምሕታት የድሊ እዩ። ስለዚ እቲ ኣብ ግብረ ሃዋርያት ካልኣይ ምዕራፍ ጥቕሲ 12ን 13ን ዘሎ ኸኣ ንሱ ኢና ንርኢ። ልክዕ እቲ ተኣምራትን እቲ ኩነታትን ምስ ኮነስ፣ እዝስ እንታይ ኮን ይኸውን? እንታይ እዩ ዝኸውን ዘሎ? ክምርምሩ ጀሚሮም። ገሊኦም ከኣ ከላግጹ ጀሚሮም። እቶም ዘላግጹ ነቲ ዝኸውን ዘሎ ኣቓልቦ ምእንቲ ከይህብዎ፣ ፈጺሙ ክድፋእን ክድፈንን፣ ፈጺሙ ከይስማዕ እዮም ዝቃወሙ ማለት እዩ። ሰማዒ ከይረክብ። ኣብ ካልኣይ ቆሮንቶስ ምዕራፍ 4 ጥቕሲ 6 እንድሕር ኣንቢብና፣ እቲ ብርሃን ወንጌል ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ናይቶም ዘይኣምኑ ልቢ እንታይ ገበሮ እዩ ዝብለና? ኣዖሮ። ከይሰምዕዎስ ይደፍኖም። እንተሰሚዖሞ ክድሕኑ እዮም። እምነት ካብ ምንታይ እያ? ካብ ምስማዕ፣ ምስማዕ ከኣ ብቃል ክርስቶስ። ሰሚዖም ክኣምኑ ስለ ዝኾኑ፣ ኣሚኖም ከኣ ክድሕኑ ስለ ዝኾኑ፣ ሰይጣን እዚኣ ከይትኸውን እዩ ዝቃለስ። ከይሰምዑ። እዚ ደኣ ናይ ቆልዑ እንድዩ፣ ኣይትስምዕዎ። እዚ ደኣ ሃይማኖትካ ምቕያር እንድዩ፣ ኣይትስምዕዎ። እዚኦም ስቕ ኢሎም እዮም፣ መታለልቲ እዮም፣ ኣይትስምዕዎም። ዝዛረብዎ ዘበለ ኩሉ ከምዚ እዩ፣ ኣይትስምዕዎም። እዚ ኩሉ ምቁንጻብን ምውራድን ንምንታይ እንተኢልና፣ እቶም ሰባት ከምኡ ዝብሉ እንተስ ኮንሸስ ኮይኖም፣ እንተስ ኣንኮንሸስ ኮይኖም ናይ ጸላኢ መሳርሒ እዮም ዝኾኑ። ወንጌል ምእንቲ ከይንገር ይደፍንዎ እዮም። ኣይፈልጥዎን እዮም እምበር ቃል ኣምላኽ ነጊሩና ስለ ዘሎ ሕጂ ንሕና ተረዲኡና። ኣምላኽ እዛ ዓለም እዚኣ ሰይጣንሲ ነቲ ብርሃን ወንጌል ኣብ ልቦም ኣትዩ ምእንቲ ብርሃን ከየብርሃሎም፣ ሓጢኣተኛታት ምዃኖም ምእንቲ ከይርእዩ፣ ነቲ ንምድሓን ዝመጸ የሱስ ክርስቶስ ተቐቢሎም ድማ ካብ ሞት ናብ ህይወት ምእንቲ ከይሰጋገሩ፣ ምድሓን ምእንቲ ከይረኽቡስ ናይቶም ዘይኣምኑ ልቢ መጋረጃ ገይሩሉ፣ ኣዒርዎ፣ ኣዒንቲ ልቦም ዓሚትዎ ምእንቲ ከይድሕኑ። ስለዚ ወንጌል ምስ ተሰብከስ ወይ ገለ ናይ እግዚኣብሔር ስራሕ ምስ ተሰርሐስ፣ እዝስ እንታይ ኮን ይኸውን በሃልቲ እምበር፣ ቀልጢፍና ደምዳሚ ዝኾነ ዘረባ ከይንዛረብ ክንጥንቀቕ ይግብኣና እዩ። እንታይ ኮን ይኸውን? ክንምርምር ይግባአና እዩ። ስለዚ እዞም ቤርያ ንዓና ኣብነት እዮም ማለት እዩ። ናይ ቤርያ ኣመንቲ ብምንታይ እዮም ዝፍለጡ? ብትሕትናኦም ይፍለጡ፣ ብሕያውነቶም ይፍለጡ፣ ብጽቡቕ መገዶም ይፍለጡ። ኣይሁዳውያን እዮም። ኣብ ስደት ዝነበሩ ኣይሁዳውያን እዮም። እቲ ዝፍለጡሉ ቀንዲ ነገር ግን እዝስ ከምኡ ድዩ? እስኪ ንርአዮ። መዓልቲ መዓልቲ እናተኣከቡ ሓቂ ድዩ እቲ ቃል? ትኽክል ድዩ እቲ ቃል? እቲ ዝበሃል ዘሎ የሱስ ክርስቶስ እቲ ንምድሓን ዝመጽእ መሲሕ ንሱ ድዩ? እቲ ኣምላኽ ሰብ ዝኾነ ንሱ ድዩ? እቲ ዝሞተ ዝተንስአ ንሱ ድዩ? ሓቂ ድዩ ኢሎም መርሚሮም መዓልቲ መዓልቲ ብምሉእ ፍቓዶም ከም ተቐበልዎ ንርኢ። ከምኡ ዝዓይነቱ ልቢ ክህልወና እቲ ቃል ኣምላኽ ዝሕብረና ዘሎ። ከምኡ ኢልና ንሓትት ሰባት እምበር ንድምድምን እንፈርድን ክንከውን መጽሓፍ ቅዱስ ኣይምዕደናን እዩ። መርመርቲ ክንከውን ክንምርምር እዩ ዝነግረና። እዞም ቤርያ ከምኡ፣ እዞም ናይ ቤርያ ሰባት መርሚሮም ብምሉእ ፍቓዶም ነቲ ቃል ኣምላኽ ምስ ተቐበሉ፣ ኣብ ጥቕሲ 12 እንተርኢና ምዕራፍ 17 ግብረ ሐዋርያት፣ ብዙሓት ካባታቶም ካብተን ክቡራት ኣንስቲ ጽርኣውያን ግሪኻውያን ከይተረፉ ሰብኡትን ኣንስትን ብዙሓት ሒደት ዘይኮኑ ብጎይታ ከም ዝኣመኑ ከም ተቐበልዎ ንጎይታ እቲ ቃል ኣምላኽ ይነግረና። ከምኡ እውን ኣብ ግብረ ሐዋርያት ምዕራፍ 13 ካብ ጥቕሲ 6 ጀሚሩ ስጋዕ ጥቕሲ 11 ኣዝዩ ዘደንቕ ነገር ከም ዝኾነ ኣብኡ ከዓ ንርኢ። ሰይጣን ከመይ ከም ዝቃወም፣ ነቲ ቃል ኣምላኽ ከይስማዕ፣ ነቲ ቃል ኣምላኽ ከይእመን ዝገብሮ ነገር ብዙሕ ከም ዝኾነ ንርኢ። ኣብ ምዕራፍ 13 ጳውሎስ ምስ ተፈለየ ንኣገልግሎት ሐዋርያ ክኸውን ምስ ተፈለየ፣ ጳውሎስን እቲ መንፈስ ቅዱስ እናጸለዩ ከሎ፣ ጳውሎስን በርናባስን ነቲ ዝጸዋዕክዎ ዕዮ እንታይ ግበሩለይ? ፍለዩለይ ምስ በለ፣ ምስ ፈለይዎም፣ ምስ ከዱ ከገልግሉ፣ ኣብ ጥቕሲ 6 ነታ ደሴት ብዘላ ክሳዕ ኦፎስ ምስ ዞርዋ ኸዓ፣ ሓደ ጠንቋሊ ነቢ ሓሶት ባር የሱስ ዝስሙ ኣይሁዳዊ ሰብኣይ ረኸቡ። ንሱ ምስቲ ምስለኔ ሰርጌዎስ ጳውሎስ ኣስተውዓሊ ሰብኣይ ይነብር ነበረ። እቲ ምስለኔ ኣዝዩ ዘገርም ኣስተውዓሊ ሰብኣይ እዩ። ንሱ እውን ቃል ኣምላኽ ክሰምዕ ደልዩ ንሳውልን ንበርናባስን ናብኡ ጸውዖም። ግናኸ ኤልምያስ ጠንቋሊ፣ ስሙ ኸዓ ከምኡ እዩ ትርጉሙ፣ ስሙ ከምኡ ትርጉም እዩ እሞ ይትርጎም። ግናኸ ኤልምያስ ጠንቋሊ፣ ስሙ ከምኡ ይትርጎም እዩ እሞ፣ ነቲ ምስለነ ካብ ምእማን ክመልሶ ደልዩስ ተቃወሞ። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ ነቲ ቁኑዕ መገዲ እግዚኣብሔር ካብ ምጥዋይሲ ካንዶ ይትዓርፍን ኢኻ? ሕጂ ኸዓ እንሃ ኢድ ጎይታ ኣብ ልዕሌኻ ክትዓውር፣ ክሳዕ ግዚኡ እውን ፀሓይ ኣይክትርእን ኢኻ በሎ። ብኡ ብኡ ኸዓ ጣቓን ጸልማትን ወደቆ። ኣብዝን ኣብትን እናተመላለሰ ኸዓ ብኢዱ ሒዙ ዝመርሖ ደለየ። ሽዑ እቲ ምስሌነ ነቲ ዝኾነ ርእዩ ብምህሮ ጎይታ ተገሪሙ ኣመነ ይብለና። ኣብዚ ከም እንሪኦ እዚ ኤልምያስ ዝተባህለ ጠንቋሊ ሰብኣይ ነቲ ወንጌል ምእንቲ ኸይንገር እቲ ሰርጊዮስ ዝተባህለ ምስሌነ ናይታ ደሴት ኦፎስ ትበሃል ደሴት ኣብኣ ምስሌነ ኮይኑ ዝነብር ዝነበረ መስተውዓሊ ሰብኣይ ጳውሎስ ከይዱ ክነግሮ ወንጌል ምስ መፀስ ኢሚድየትሊ ተቃውሞ ነቲ ቃል ኣምላኽ ከይስማዕ፣ ነቲ ቃል ኣምላኽ ከይሰምዖ እሞ ኣብ እምነት ከይመፅእ እቲ ጠንቋሊ ዝከኣሎ ኩሉ ክገብር ከሎ፣ ክቃወም ከሎ ንርኢ ማለት እዩ። ልክዕ ሕጂ ኣይናይ ከተረኣይዎ ይደሊ። እቲ መንፈስ ቅዱስ ምስ ወረደ እቶም ሓደ "እዚስ ከምኡ ድዩ?" ኢሎም ክሓቱ ከለዉ፣ ገሊኣቶም ግና ሓደ ሰብ ኣይኮነን፣ ገሊኣቶም ግና ብዙሓት፣ "እዚሲ ስኽራን እዩ፣ ሰኺሮም እዮም፣ ስቕ ኢልኩም ልብኹም ኣይተውድቑሎም፣ ምስ ዝሰኸሩ ሰባትሲ እንታይ ጉዳይ ኣለና ዝብል ዓይነት ተቃውሞ። እዚ ተቃውሞ እዚ እንተ ደኣ ርኢና ንምንታይ እዩ እንተ ኢልና፣ እቲ ወንጌል ምእንቲ ከይስማዕ እዩ። እቶም ካልኦት ሰሚዖም ምእንቲ ከይድሕኑ። ልክዕ ኣብዚ ድማ ኤርምያስ ዝተባህለ ጠንቋሊ፣ እዚ ሰርጊዮስ ዝበሃል ምስሌነ ናይዛ ደሴት ቃል ጎይታ ሰሚዑ ምእንቲ ከይኣምንሲ ተቃውሞ፣ ብርቱዕ ተቃውሞ እዩ ተቃዊሙ። ጳውሎስ ክዛረብ ከሎ ነቲ ጠንቋሊ ዝበሎ ብጣዕሚ ዘገርም እዩ። ጠሚቱ ምስ ረኣየሱ፣ "ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ ነቲ ቁኑዕ መገዲ እግዚኣብሔር ካብ ምጥዋይ ስካን ዶ ይተዓርፍን ኢኻ?" ስለዚ ናይ ሰይጣን ኣሰራርሓ ከም ዘሎ፣ ሰባት ናብ ኣምላኽ ከይመፁ፣ ሰባት ነቲ ቃል ኣምላኽ ከየቕልብሉ፣ ሰባት ሰሚዖም ካብ ድቕድቕ ጸልማት ከይወፁ፣ ናብ መንግስቲ ክርስቶስ ከይኣትዉ ዝቃወም ተቃውሞ ከም ዘሎ እቲ ቃል ኣምላኽ ይነግረና ኣሎ። ጳውሎስ እግዚኣብሔር ይባርኮ፣ መንፈስ ቅዱስ ወሪድዎ ምስ ኣለለዮ፣ ሽዑን ንሽዑን ከም ዝገሰጸ እሞ፣ እቲ ሰብኣይ ስጋዕ ዝኸይድ ሙሉእ ዘመኑ ዕውር ኮይኑ ከም ዝነበረ እቲ ቃል ኣምላኽ ይነግረና። እቲ ምስሌነ፣ እቲ ናይ ሰይጣን ሓሳብ ንምፍራስ ንምዕፃው እንዲ ነይሩ፣ እግዚኣብሔር ከዓ ንዕኡ ቀይሩሲ ንምእማን ንምድሓን ገይርዎ። እቲ ሓይሊ ተኣምራት ናይ እግዚኣብሔር ምስ ኮነ፣ እቲ ምስሌነ፣ "እዋ፣ ንዓኻ ከም ጠንቋልን ከም ኣምላኽን ዘምልኾን ዝስዕቦን ዝነበረ ሰብ ኣዒንቱ ዓዊሩ ሰንከልከል" ክብል ምስ ረኣዮ፣ ንጎይታ ተቐቢሉ ከም ዝደሓነ እቲ ቃል ኣምላኽ ይነግረና። ስለዚ ንወንጌል ኩሉ ግዜ ተቃውሞ ከም ዘለዎ ክንርስዕ የብልናን። ኩሉ ግዜ ወንጌል ክንገር ከሎ ዝኸፋፍል ከም ዝኾነ፣ ኣብ ክልተ ጋንታ ከም ዝፈልዮ ነቲ ህዝቢ፣ ወይ ይኣምኖ ወይ ይቕበሎ፣ ወይ ይቕበሎ ወይ ይነጽጎ፣ ወይ ይኣምኖ ወይ ይኽሕዶ፣ ወይ ይቃወሞ፣ ኣሽካዕላል ይገብር፣ የቆናጽቦ፣ ወይ ከዓ ብኽብሪ መርሚሩ ሓቂ ምዃኑ ፈሊጡ ይቕበሎ እዩ ማለት እዩ። ኣብዚ ክፍሊ ዝበፂሕናዮ ዘለና ከዓ እቲ መልእኽቲ ንሪኦ ንሱ እዩ። ወንጌል ፈላላይ ከም ዝኾነ፣ ወንጌል ኣብ ክልተ ከም ዝመቕለካ፣ ከመይ ተዓዲልና ንወንጌል ክንሰምዖን ክንቅበሎን ዝኸኣልና፣ ክንቃወሞ ምኽኣልና ነርና፣ ኣሽካዕላል ክንገብር ምኽኣልና ነርና፣ ናይ ሃይማኖት ምልዋፂ እናበልና መመሳመስና ነርና። እግዚኣብሔር ረድዩና ልብና ስለ ዝኸፈቶ፣ ነቲ ሓቂ ከነስተውዕሎ ስለ ዝገበረና ክብሪ ክንቦ ንኣምላኽ ክግባአና እዩ። ኩሉ ግዜ ቃል ኣምላኽ ክንገር ከሎ፣ ሓይልን ተኣምራትን ናይ ኣምላኽ ክግለጽ ከሎ፣ "እዚስ እንታይ ኮን ይኸውን?" እናበልና ክንሓትት እምበር፣ ኣብ መደምደምታ ኣቲልና ክንፈርድ ኣይግባአናን እዩ። ኣብ ቀዳማይ ቆሮንቶስ ምዕራፍ 14 ክንርኢ ከለና፣ ጥቕሲ 29፣ እቲ ብዛዕባ ትንቢት ክዛረብ ከሎ፣ ትንቢት ምስ መጸሲ ክልተ ወይ ሰለስተ ኮይኖም ይዛረቡ። እቲ ትንቢት ክዝረብ ከሎ ከም ዝስማዕ ንጹር ኮይኑ፣ ሰባት ጸጥ ኢሎም ክርድእዎ፣ ሓደ ምስ ተዛረበ እቲ ሓደ ብድሕሪኡ፣ ክልተ ሰለስተ እንተ ደኣ መጺዎም፣ ክልተ ሰለስተ በብሓደ እናተጸባበዩ ክንበዩ ከም ዘለዎ ይዛረብ። እቲ ትንቢት መጺኡ ምስ ተነግረ ግና ኣብ መደምደምታ ክንበጽሕ ከም ዘይብልና፣ ሽዑን ንሽዑን ኣሜንን ሃሌሉያን ክንብል ከም ዘይብልና እዩ ቃል ኣምላኽ ዝነግረና። ክንገር ከሎ እቲ ትንቢት ምስ ተነግረስ ምስማዕ፣ ምስ ሰማዕናዮ ኸዓ ከምኡ ድዩ ኢልና ክንምርምር፣ ክንሓትት፣ ከምኡ ኮይኑ ምስ ረኸብናዮ ኸዓ ክንቅበሎን ንኣምላኽ ከነመስግንን እዩ ዝግባአና። ክዛረብ ከሎ እቶም ነቢያት ምስ ተነበዩስ፣ እቶም ካልኦት ከዓ እንታይ ይግበሩ? ይመርምሩ። እንታይ እዩ ዝብል ዘሎ ኢሎም ይመርምሩ። እቶም ዝምርምሩ ንምምርማር ዓቕሚ ዘይብሎም ክኾኑ ይኽእሉ እዮም። ኣብዚ እቶም ዝምርምሩ እቲ ቃል ኣምላኽ ክነግረና ከሎ ነቢያት እዮም ንነቢያት እንታይ ዝገብርዎም? ዝምርምርዎም። እቶም ገሊኦም ነቢያት ክዛረቡ ከለዉ፣ እቶም ገሊኦም ነቢያት ከዓ እንታይ ይገብሩ? ይምርምሩ። ሓቂ ከም ዝኾነ፣ ቃል ኣምላኽ ከም ዝኾነ መርሚሮም ምስክር እዩ። እቲ ትንቢት ተነጊሩ ምስክር ምስ ተዋሃበ ድማ እቲ ህዝቢ ከዓ ኣሜን እዩ። ብዛዕባ ኣሜን ምባል፣ ኣሜን እባበሉ እናተባሃለ ብዙሕ ይንገረና። ኣታ ኣሜን እባበሉ ንብል ኢና ማለት እዩ። ኣሜን ግን ትብል መዓስ ኢኻ? ምስ ተረዳእካ፣ ምስ ተፈለጠካ፣ ምስ ኣመንካሉ፣ ምስ ተረዳእካዮ ኣሜን ማለት ሓቢረ ኣለኹ ማለት እዩ። ተሰማሚዐ ኣለኹ ማለት እዩ። ስለዚ ምስ ዘይተሰማማዕካሉ ኣሜን በል ምስ በሉኻ፣ ዘይተሰማማዕካሉ እንታይ ኢኻ ክትብል እሞ? ኣይተሰማማዕካሉ። ስለ ዝበሉኻ ግን ተኣዚዝካ ኣሜን ትብል። ኣሜን በል፣ ሕራይ ኣሜን። እንታይ ዝበለ ግን ኣሜን በል፣ ኣሜን፣ ሕራይ ኣሜን ትብል። ኣበየናይ ከም ዝኾነ እቲ ዝተባህለ ፖይንት ግን ኣይትፈልጦን ማለት፣ ስቕ ኢልካ ኣሜን ትብል። ግን ኩሉ ግዜ ኣሜን ዝበሃል መዓስ እዩ እንተኢልና፣ ተረዲኡና ምስ ፈለጥናዮ፣ ምስ ኣስተውዓልናዮ ኢና ኣሜን ክንብል ዝግባኣና። እግዚኣብሔር ይመስገን። ኣሜን ዶ ክሰምዕ? ተሰማሚዕኩም ተኾንኩም ማለት እዩ። ስለዚ እቲ ቃል ሓቂ ንሱ እዩ። ስለዚ ተሰማሚዐ ኣለኹ ኢልና፣ ሓደ ግዜ ሲ ኣብ ሓደ ቦታ ክንጽሊ ከለናስ ግርህነት ሓደ ሓደ ግዜ ጽቡቕ እዩ፣ ኩሉ ግዜ ግን ጽቡቕ ኣይኮነን። ደሓር ጋሻ ኸኣ ኣነ ሽዑ መጀመርያ ግዜ ገና ኣይኣተኹን ኣለኹ ውሽጢ። ደሓር እግዚኣብሔር ጎይታ ሰራዊት ይብል ኣሎ ኢላ ሓንቲ። ጽባሕ ሰዓት 5 ወጋሕታ ኣብ ቤት እግዚኣብሔር ተረኺብኩም ገጸይ ድለዩ ይብለኩም ኣሎ እግዚኣብሔር ኢላና። ዋ፣ ጽቡቕ እዛ በቃ ኣሜን ኢልና ንግሆ እንጊህና ማለት እዩ። ሰዓት 5 ስርሒቓትና ገጹ ቅልቅል ዝብል ኮይኑ ተሰሚዑኒ። ገጹ መጺኡ ክንሪኦ ኢና ንኣምላኽ ኢለ ንግሆ ተስየ ከይድና ተኣኪብና። ደሓር እቶም ካህናት ከይመጹ ክንውድእ ኣለና ጸሎትና። ንሶም ከኣ ካብ ሰዓት 6 ገለ ክኸውን ከሎ ከኣ ክመጹ እዮም እቶም ካህናት ክቕድሱ። ኣብኡ ኢና ከኣ ንሕና ዘለና ማለት እዩ። ደሓር ጸሎት ተጀሚሩ። ወእግዚኣብሔር ኣምላኽና ገጽካ ንደሊ ኣለና ምስ ተባህለ፣ ወያ ገጸይ ድለዩ ዝበለትና ሰበይቲ ተጠሊዓ ኡይ፣ ኡይ፣ ኡይ ትብል። ቧ! ኣነ ኸኣ ጋሻ እየ። ኣነ ኸኣ መዓስ እየ ዘእዊ ይብል ኣለኹ። ከማ እዚኣ ድሕረ ኣውያት ኣውያ ደኣ ኣነ ኸኣ ኔክስት እየ ማለት እዩ። እንታይ ደኣ እዩ? ያ እሞ ናይ ኣውያት ግዜ እያ ገለ። ደሓር ሓደ መፂኡ፣ ኦይ፣ ኣጋንንት እንዲዮም፣ ብኢየሱስ ክርስቶስ ስም ውፃእ ገለ ብል። ኣታ ንምርድኡ እዚ መንፈሳዊ ነገር ሲ ክንደይ ሓያል እዩ። ቀስ ኢልካ እንተዘይ ምምርማር ኣድላዩ እዩ ማለት። ምምርማር ሲ ኣድላዩ። በቃ ሆ ክንብል ክንጽሊ ገጽ እግዚኣብሔር ዘይኮነሲ ባእሲ። ውፃእ፣ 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 ውፃእ ንብል ብስም ኢየሱስ፣ ውፃእ፣ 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 ውፃእ። ኦይ ትብል ኣሳ በቃ። ከምኣ እናበለት ስጋዕ ትረፍድ ክወፅእ ድዩ? ምውፃእ ድዩ? ሽዑ ኸዓ እቶም ዝቕድሱ ኸዓ ክመፁ ስለ ዝኾኑ ዓፃፁ ኮይኑ ማለት እዩ። ተሃዊኽካ ተብተብ እናበልና ወፂና። ድሕሪኡ ተፈዊሳ እታ ጓል። ንዘገርም እዩ። ምምርማር ሲ ኣድላይ እዩ። ምምርማር ዝገርም፣ ወእግዚኣብሔር ኣይተረድኣንን፣ ኣይፈለጥክዋን እዚኣ። ከማ እንዳበልኩ ምሉእ ህይወተይ ብዙሕ ዝረኣኹ ኣሎ። ኣይተረድኣንን፣ ኣይፈለጥክዋን። ንስኻ እግዚኣብሔር ዓብዪ ኢኻ፣ ግለጽ፣ ንስኻ ምግላጽ ሃበኒ። ፍቓድካ ክፈልጥ ርድኣኒ። ኣብ ፍቓድካ ክኣቱ ሓግዘኒ። ቃልካ ንገረኒ፣ ግለጸለይ። ንስኻ እተዛረብካዮ ክሕዞ። ብዙሕ ነገር እዩ ዘሎ ማለት እዩ። ስለዚ ዝኾነ ነገር ክኸውን ከሎ ሲ፣ እዝስ እንታይ ኮን ይኸውን? እስኪ ኩላና ከምኡ ንበል። እዝስ እንታይ ኮን ይኸውን? እቶም ኣይሁዳውያን ኣምላኽ ዝፈርሑ ሕያዎት ሰባት ካብ ብዘላ ዓለም ኣብ የሩሳሌም ተኣከቡ። ናይ መንፈስ ቅዱስ ሓይሊ ምስ መጸ፣ ምዝራብ ቋንቋታት ምስ መጸ፣ ክብሪ እግዚኣብሔር ምስ ተገልጸ፣ እንታይ እዮም ኢሎም? እዝስ እንታይ ኮን ይኸውን? ስለዚ ምስቶም እዝስ እንታይ ኮን ይኸውን ዝብሉ ኮይንና ክንመላለስ እምበር፣ ጉዕሜሽ ሰኺሮም እዮም፣ ኣይ ተቕርብሎም እዚኦም ደኣ ዝበሃል ኣብ ከምኡ ዓይነት ከይነ፣ እዝስ እንታይ ኮን ይኸውን? እግዚኣብሔር ግለጽ፣ ኣፍልጠኒ፣ ተቐዳዲመ ካልእ ከይዛረብ፣ ንስኻ ዘይትደልዮ ከይብል፣ ኣብ ፍርድን ምኹናንን ከይኣቱ፣ ንርእሰይን ንደቀይን ንህይወተይን ኩነኔ ምእንቲ ከየምጽእ፣ ኣብ ልዕሊ ዘየድልየኒ ሰብ ምዝራብ ምእንቲ ከይጅምር ክጥንቀቕሲ ምስትውዓል ሃበኒ። እዝስ እንታይ ኮን ይኸውን ኢለ ክሓትት ኣላምደኒ። ስለዚ ብሓቂ ብፍላይ ዘለናዮ ዘመን እንሪኦ ብዙሕ ዓይነት ስለ ዘሎ፣ እዝስ እንታይ ኮን ይኸውን ኢልና ክንምርምር እሞ መርሚርና ፈሊጥና ክንቅበልን ፈሊጥና መርሚርና ኸዓ ክንነጽግን ይግብኣና እዩ ማለት እዩ። ክብሪ ንኣምላኽ ይኹን። ኣሜን። ኣሜን ዶ ክብል? ኣሜን፣ ኣሜን። እሺ፣ ኣነ ኢለ ባዕለይ ኣሜን ዶ ክብል ኢለ ኣሜን በሉ ይበልኩ። ክብሪ ንእግዚኣብሔር ይኹን። ሰዓትና ኣኺሉ ስለ ዝኾነ ኣብ ካልእ ኣርእስቲ ክንከይድ ኣይደልን። ዘይንውድኦ ስለ ዝኾንና ኣብታ ትመጽእ ግና ኣብ ጥቕሲ 14 ክሳዕ ጥቕሲ 21 ዘሎ ስብከት ናይ ጴጥሮስ ኢና ክንከታተሎ ማለት እዩ። ድሕሪ እዚኣ ጉዕሜሽ ጸጊቦም እዮም፣ እዚኦም ኣይተቕልብሎም፣ ኣይስምዕዎም ምስ ተባህለ ጴጥሮስ ድሕሪ እዚኣ ኣፉ ኸፈተ። ኣፉ ኸፊቱ ናይ መጀመርያ ሰርመን፣ ናይ መጀመርያ ስብከት ኣብ መጽሓፍ ቅዱስ ኣብ ናይ ሓድሽ ኪዳን ሃዋርያ ጴጥሮስ ዝሰበኻ ስብከት እያ። ንዓኣ ኢና ቀስ ኢልና ክነጽንዓ፣ ነዊሕ ግዜ ክትወስደልና እያ። ኣብ ዝመጽእ ክንጅምራ ኢና። ክብሪ ንጎይታ ይኹን። እግዚኣብሔር ይባርኽኩም። ዝኾነ ዓይነት ሕቶ እንተልይኩም ክትሓቱ ትኽእሉ ኢኹም። ቁሩብ ደቓይቕ ኣለዋ። ድሕሪ ንጎይታ መስጊንና ክንከይድ ኢና።